ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ንሎሚ እውን ገለ ሰለስተ ኣጋይሽ ኣለውኒ። ሓደ ወይ ክልተ ሕቶ ኣልዒልና ክንዛረብ ኢና። ናይ ሎሚ ኣጋይሸይ ኣቶ ዩኤል ተወልደ ካብ ካናዳ፣ ኣቶ ጸጋይ በርሄ ካብ ሲያትል፣ ወይዘሮ ክበረት ስዩም ካብ ካናዳ እያ። ሓሳቦም ክህቡኒ ፍቓደኛታት ስለ ዝኾኑ ብሽም ሬድዮ ኤረና የመስግኖም። ብኣቶ ዩኤል ተወልደ ክጅምር እየ። ኣቶ ዩኤል ተወልደ፣ ትሰምዓኒ ኣለኻ ዲኻ? ሰማዕኪ ኣለኹ ሓረግ፣ ከመይ ኣምሲኺ? ከመይ ኣምሲኻ? ንሕናስ በዚ ኮሮና ቫይረስ ዝበሃል ብጣዕሚ ብጣዕሚ ተሻቒልና ኣለና። በቃ ሓድሽ ሓድሽ ዘርዕድ ኣርእስታት እናተላዕለ ቁሩብ፣ ብፍላይ እዞም ኣብዚ ሲያትልን ከባቢኣን ዘለና ኣብያተ ትምህርቲ ብምሉእ ይተዓጸብሉ ኣለዉ። ጽኒሕ ኢሎም ገዛኹም ኮፍ በሉ ከይብሉና ፈሪሕና ኣለና እሞ፣ ከይትወጹ ከይብሉና ከምዚ ናይ ዓዲ ጥልያን። ንስኹም ከ ከመይ ኣለኹም? ኣብ ካናዳ ኣብ ገለ ቦታታት እዩ፣ ዝያዳ ኣብ ቶሮንቶን ኣብ ቢሲን እዩ፣ ኣብ ኪቤክ ኣብ ኣልበርታ እውን ተራእዩ ኣሎ። ኣብ ዘለኹዎ ከባቢ ክሳብ ሕጂ ኣይተራእየን ዘሎ። ብተዛማዲ ከምዚ ተቐጺሉ ግን ምናልባት ስግኣታት ኣብዚ እውን ክህሉ እዩ ማለት እዩ። ምሕረት የውርደልና። ጥራይ እቲ ዜና ተኸታተልካ እቲ ዝህብዎ ዘለዉ ሓበሬታ፣ ሕጂ እኮ ዓለማዊ ውድብ ጥዕና እውን ለበዳ ኢሉ ኣዊጁ ኣሎ። ከምቲ ዝተሓሰቦ ብቐሊል ዝስገር ኣይመስልን እዩ ዘሎ እሞ፣ ንሕና እውን እቲ ሓበሬታ ምክትታል ከድልየና እዩ ዝመስል ዘሎ። ብዝኾነ የቐንየለይ። ኣብታ ናይ ሎሚ ርእስትና ክንኣቱ ኣቶ ዩኤል። እሺ፣ ሕራይ። ኩሉ ሰብ ስለ ዝፈልጠካ ብዙሕ ኣይከፋልጠካን እየ። ንጡፍ ተሳታፊ ካብዚ ማሕበራዊ መራኸቢታት፣ ቅድሚ ሕጂ እውን ተራኺብና ነይርና ኢና። ንሎሚ ክልተ ዝመሳሰላ ግን በበይነን ክሕዘን ዝደለኹ ሕቶታት ኣለዋ። እታ ሓንቲ ብሰንኪ እቲ ኣብ ኤርትራ ዘሎ ስርዓት፣ ብፍላይ እዚ ብደገ ዝነብር ህዝቢ ኤርትራ ይኣክል ኢሉ ሓደ ዓቢ ምንቅስቓስ ነቲ ስርዓት ኣልዒሉ ኣሎ፣ ነቲ ስርዓት ናይ ኣስመራ። ሕጂ ድሕሪ ገለ እዋን ወይ ድሕሪ ዓመት እዚ ናይ ይኣክል ወይ ድሕሪ ዓመትን ገለን እዚ ናይ ይኣክል ምንቅስቓስ ናበይ ገጹ እዩ ዝኸይድ ዝብል ዘሎ ኣዛራቢ ሕቶ ኣሎ። ይኣክል ተባሂሉ ኩሉ ሰብ ዝኣኸለ ወይ ቀሊል ዝመሰሎ እቲ መገዲ ብዙሕ እዩ። እንተኾነ ብኸመይ መገዲ እዩ ክኣክል፣ እንታይ ዓይነት ኣገባብ ቃልሲ እዩ ከእክሎ ኣብ ዝብል ከኣ በበይኑ ርእይቶታት ኣሎ እሞ፣ ናትካ ርእይቶ እንታይ እዩ ኣቶ ዩኤል? ሓረጉ፣ ሎሚ እውን ኣኽቢርኪ ስለ ዝዓደምክኒ ሓሳበይ ከካፍል ብልቢ የመስግነኪ። ሬድዮ ኤረና ነቲ ዝገብርዎ ስርሓት ከምኡ የመስግኖም። እታ ሕቶ ሰፋሕ እንድያ፣ በታ ዓቕመይ ግን ኣነ ገለ ክብል። ዳርጋ ዓመት ኮይኑ ኣሎ ካብ ህዝባዊ ሰረት ዘለዎ ሓድሽ ናይ ኣንጻር ዓመፅ ዝግበር ቃልሲ ተበጊሱ፣ ናቱ ስሎጋን ከዓ ይኣክል ብዝብል ማለት እዩ። እዚ ዝደረኾ ከዓ ሽዑ ኣብ ሙሉእ ዓለም ኣብ ዝተፈላለየ ከተማታት ንጥፈታት ክኸይድ ተበጊሱ ማለት እዩ። ሕጂ ኣብቲ ብውልቂ ዝግበር ዝነበረ ናይ ይኣክል ፃውዒት ተደጋጊሙ ዝጥቀስ ነጥብታት ነይሩ እዩ። እቲ ከም ጠለብ ዝሕተት ዝነበረ ማለት እዩ። እሱ እንታይ እዩ? እሱራትና ይፈትሑ፣ ዶብና ይተሓንፀፅ፣ ቅዋም ይተግበር ዝብል ካብተን ዝደጋግማ ነይረን ማለት እዩ። ካብዚ ምርኩስ ገይሩ ሽዑ እዩ እቲ ናይ ይኣክል ባይቶታት ተባሂሉ ኣብ ሙሉእ ዓለም ክቐውም ጀሚሩ። ሕጂ ነዚ ክገብር ከሎ ባህጊ ነይሩ። ዋላ ሎሚ ሕጂ ኣነ ምናልባት ነቶም ክሪቲሳይዝ ዝገብር እንተሎ ኮይነ ካብቲ እሶም ዝገበርዎ ጌጋ ተማሂረ እምበር ኣቐዲመ ኣነ ስለ ዝፈልጥዮ ነይረ ኢለ ኣብ ሎሚ ኮይነ ክወራዘ ኣይደልን እየ። ግን ሎሚ ተመሊስና ክንሪኦ ከለና ግን ባህጊ ዘንቀሎ ገለገለ ናይ ታህዋክ ክስታይ ነይርዎ እዩ። ንኣብነት ኣብነት ክንወስድ ተኾይንና እዚ ናይ ሰሜን ኣሜሪካ ዝረአ ዘሎ ማለት እዩ። እቲ ናይ ከተማታት ባይቶታት ኣጸቢቑ ከይድ ኣሎ ከሎ እቲ ናይ ሙሉእ ዝሓቆፈ ባይቶ ምዃኑ ባህጊ ዘንቀሎ ዓወት ንኸርኢ ስለ ዝበለ እዩ። ንሱ ከዓ ተስፋ ሂብዎ ነቲ ሰብ ኩላትና ማለት እዩ። ተገሪምና ከም ቅልጥፍ ኢሉ ዝኣክል መሲልዎ። ሎሚ ክትሪኦ ከለኻ ተመሊስካ ግን ኦፍኮርስ ዝተሰርሐ ቀሊል ኣይኮነን። ኣብቲ ናይ ኣንጻር ዓመፅ ናይ ምቅላስ ምናልባት እውን ቅድሚ ሕጂ እውን ክሳብ ከምዚ ሓያልን ኣዝዩ ህዝባዊ ዝርግሐ ዘለዎን ምንቅስቃስ ዳርጋ ተራእዩ ክንብል እውን ኣይንኽእልን ኢና። ግን ሓርጎጽጎጽ ነይሩ። እቲ ሓርጎጽጎጽ ከዓ እንታይ እዩ? እቲ ኣብቲ ስትራክቸር ምውፃእ ልምዲ ስለ ዘይፀንሐ ወይ ስለ ዘይፀፈፈ ማለት እዩ። ሕጂ ተመሊሱ ከም ሓድሽ እሱ ክፃፈፍ ይፍትን ኣሎ። እንታይ እዩ ዕላምኡ ግን ኣብ መወዳእታስ እንታይ እዩ ክገብር እቲ ይኣክል? ኣነ ብናተይ ክሪኦ ከለኹ ሎሚ ሕጂ ዋላ እውን ብዙሓት ኣብቲ ይኣክል ዘለዉ እውን ዝኣምንሉ፣ ንሕና ብደገ ዘለና ኣብ ናፃ ዓለማት ስለ ዘለና ኢና ነዚ ክንገብር ክኢልና እምበር ንሕና ክንርስዖ ዘይብልና ገለ ክፋል ናይቲ ህዝብና ጥራይ እዩ። ገና ዓቢ ክፋል ናይቲ ሕብረተሰብና ኣብ ኤርትራ ኣሎ። ጽባሕ ንግሆ ምስ ተጋህደ ንሪኦ ኣብኡ እውን እኮ ተቓለስቲ ክህልዉና እዮም። እዚ ካብ ኮነ እቲ ሓቂ ንሕና ነጸብራቕ ናይቲ ዓዲ ኢና ክንከውን ማለት። ነጸብራቕ ናይቲ ዓዲ እንታይ እዩ? ሓደ ድምፂ ክንኮኖ ክንክእል ኢና። ካልኣይ ዲፕሎማስያዊ ፀግዒ ክንኮኖ፣ ካልኣይ ልሳን ኮይንና ነቲ ምንቅስቃስ እውን ኣብ ነፃ ዓለም ስለ ዘለና እውን ነቲ ቅርፂ ከነቃልሖ ንኽእል ኢና ማለት እዩ። ዜርካ ዜርካ ግን ለውጢ ክመፅእ እንተኮይኑ፣ ክኣክል እንተኮይኑ፣ እቲ ዓማፂ ኣብቲ ዓዲ እዩ ዘሎ። ዓማፂ ኣብ ዓዲ ዘሎ ኣብ ደገ ኮንካ ክትእኽሎ ይትኽእል ኢኻ። ንሕና ናይቲ ክኣክል ንደልዮ ቅርፂ ኣብ ዝፀገ ምንቅስቃስ ተኺልና ነቲ ኣብ ዓዲ ዘሎ ስእሊ ኮይንና፣ ልሳን ኮይንና፣ ናይ ዲፕሎማሲ ሕቆ ኮይንና ኣብ ዓዲ ምንቅስቃስ ንክበራበር ክንገብር። ሽዑ ለውጢ ኣብ መወዳእታ ግን ኣብ ውሽጢ ዓዲ ህዝባዊ ኣብያ ሓይሉን ተላዒሉን ነቲ ዘሎ ስርዓት ንኽኣልዮ ንክገብር እዩ። ኣብ መወዳእታ ነዚኣ ክትከውን፣ ነዚኣ ክንከውን እንተኮይንና ንሕና ሕጂ መጀመርያ እቲ ክንድልድሎ ዘለና እንታይ እዩ? ገዱ ይኸይድ ኣሎ፣ ብዙሕ ስራሕ ተሰሪሑ እዩ። ግን ኣነ ሓንቲ ደገይመ ዝብላ ኣላ፣ ስእሊ መሪሕነት ክንፈጥር ክንክእል ኣለና። ከምዚ ናይዚ ምንቅስቃስ ኣንጻር ዓመፅሲ ከም መሪሕነት ዝረአ። መሪሕነት ክብል ከለኹ ንኤርትራ ጽባሕ ንጎ ኣትዩ ዝመርሓ ማለት ኣይኮንኩን። እንታይ ዳ ናይዚ ናይ ዓመፅ ምንቅስቃስ መሪሕነት፣ ስእሊ መሪሕነት እየ ዝብል ዘለኹ። እዚ ክንፈጥር ክንክእል ኣለና። ስጋብ ሕጂ ሙሉእ ብደረጃ ዓለም ማለትካ ድዩ ኣቶ ዩኤል? ብደረጃ ዓለም ማለት፣ ብደረጃ ዓለም ማለትካ ድዩ? ብልክዕ ብደረጃ ዓለም ስእሊ መሪሕነት ክንፈጥር ኣለና። ስእሊ መሪሕነት ክፍጠር ተኮይኑ ኦፍ ኮርስ ካብቲ ታሕቲ እውን ተኮስኪሱ እንዳተፃፈፈ ክመፅእ ኣለዎ። ኣብ ገለገለ ክግበር ፍትን እዩ። ሙሉእ ብሙሉእ ተዓዊትና ኢና ክብል እንተኮይነ ክሕሱ እየ። ስጋብ ሕጂ ኣብኡ ይበፅናሕና ኣለና። ስእሊ መሪሕነት ንኣብነት እንታይ ኢና ክንብል? ስእሊ መሪሕነት ተፈጢሩ ክንብል ከለና እኮ እዚ ኣብ ደገ ዘሎ ተቃላሳይ ኩሉ ኣይንበል እምበር ብማጆሪቲ ናይዚ ምንቅስቃስ መሪሕነት ኣካል ወይ ኣብዚ እዩ ዘሎ ክብል ክኽእል ኣለዎ። ብውልቂ ሰብ ጥራይ ዘይኮነስ ብኣካል ብጥርኑፍ። ክሳብ ሕጂ እሱ ኣይተገበረን ዘሎ። ናብኡ ዝኸይድ መንገዲ ስራሓት ይስራሕ ኣሎ። ክሳብ ሕጂ ግን ሙሉእ ዓወት ኣለዎ ክንብል ኣይንኽእል። እቲ ድኽመት እሱ ጥራይ ኣይኮነን። ካልኣይ ማዕረ ማዕረ እዩ እውን እቲ ሜድያታትና ነዚ ቅርፂ ናብ ዝኮስ ቅርፂ ዝወስደና እውን ክኩስክስ ክኽእል ኣለዎ። እቲ ምንቅስቃስና ካባይ ጀሚርኪ ዳርጋ ኣብ ምንታይ ጸኒሑ? ኢሳያስ ኣፈወርቂ ወይ ከዓ ስርዓት ኢሳያስ ኣፈወርቂ ምልክን ዓማፅን ምዃኑ፣ ክፉእ ምዃኑ ኣብ ምብራህ ኢና ዳርጋ መብዛሕትኡ ግዜና ትኢና እዩ። እዚ ከም ሓቂ ተኮይኑ ከምዚ ኢስታብሊሽድ ፋክት ምሻ ኣሎ፣ ዝተረጋገፀ ሓቂ ክኸውን ክኽእል ኣለዎ ካብ ሎሚ ጀሚሩ። ካብ ሎሚ ጀሚሩ ግን ቃልስና ናብቲ ታሕቲ እውን ዘምፃእኽያ ብኸመይ ናብ ዝብል ክኸይድ ኣለዎ። ሕጂ እተን ሜድያታትና እውን ነዚ ዳይሬክሽን ከትሕዛ ክኽእላ ኣለወን እየ ዝብል ኣነ ብሓፂሩ። ብከምዚ ሕፅር ኣቢለ ክገልፆ ክእል። ሓራይ የቐኒለይ ኣቶ ዩኤል። ኣብኡ ግን እንታይ ርእቶታት ኣሎ? ክልተ ርእቶታት ኣሎ። እዚ ንስኻ ትብሎ ዘለኻ ቁሩብ ንውሕ ዝበለ ፕሮሰስ ዝወስድ እዩ። እቲ ናይ ደገ ዓቢ ቅርፂ ሒዙ ብደረጃ ዓለም ፍሉጥ ልሉይ መሪሕነት እሞ ከዓ ህዝቢ ዝስዕቦ መሪሕነት ቀይሙ ምስቲ ናይ ውሽጢ ኤርትራ ተኣሳሲሩ ሰላማዊ ዝኾነ ምስግጋር ከምፅእ ኢኻ ትብል ዘለኻ መስለኒ። ብልክዕ ተረዲእዮ ተለ። ብርግጽ። ብኣንጻሩ ከዓ እዚ ዝብልዎ ዘለኹም ኣይሰርሕን እዩ። ኣብ ውሽጢ ዘሎ ኣይንቀሳቐስን እዩ። ኣቋራጭ መገዲ ንወታደራዊ ስጉምቲ ንውሰድ፣ ዝኸፈልና ከፊልና ዝብል ርእይቶ ከዓ ኣሎ። እንታይ ርእይቶ ካብዚ? I don't know፣ እታ ኣቋራጭ መንገዲ ትበሃል ዘላ ምናልባት እንታይ ነፀረትለይና ኣላ። ምናልባት እንድዕታ እታ ኣቋራጭ ፍልጥቲ እያ። ዝኾነ ወታደራዊ ዕጡቕ ዝኾነ ሓይሊ መልሚልካ ወታደራዊ ስጉምቲ ዝወስድ ኣብ ልዕሊ እቲ ዘሎ ስርዓት ናይ ኤርትራ ማለት እዩ። ከምቲ ዝሰምዖ ከምኡ እዩ። ኦኬ፣ ሕጂ እዚ ቃልሲ እዚ ቅዋም ስለ ዝተነፅገና፣ ዓማፂ ስርዓት ማዕረ ማዕረ እውን ወታደራዊ ሓይሊ ሒዙ ጨቂኑ ዝኸይድ ዘሎ ስርዓት ስለ ዘሎ ኢና ንኣድን ዘለና። ሓደ ንከምዚ ዝገበሮ እቲ ማፃፃኣ እዚ ኣብ ስርዓት ዘሎ ወታደራዊ ማፃፃኣ እዩ ዘለዎ። እቲ ወታደራዊ ማፃፃኣ እቲ ኦፍ ኮርስ ንቅዱስ ምኽንያት ሃገርና ንምምፃእ ዝነበረ ዝተተኽለ ወታደራዊ ስርዓት እዩ ነይሩ። እሱ ስለ ዘምፅአ እዩ። ስልጣን ግን ኣብ መወዳእታ ግን እታ ስልጣን ሒዝዋ ዘሎ ብምንዝዐ ዝመፀት እያ። ብምንዝዐ ካብ ዝነበረ መንግስትና ዘይኮነ ካብ ናይ ባዕዲ መንግስቱ ብቅዱስ ንሪኦ ነገር ኮይኑ ማለት እዩ። ኣብ መወዳእታ ግን ናብ ሲቪላዊ ወይ ከዓ ናብ ህዝቡ ዝወከሎ መንግስቲ ክሰግር ኣይከኣለን። ተቓልሲ ንሓርነት ክትብገስ ከላ ስልጣን ናብ ህዝቢ ኤርትራ ንምርካብ እያ ነይራ። ስጋብ ሕጂ እሳ ኣይተገብረት። ሕጂ ወተሃደራዊ ስጉምቲ ጌርና መንግስቲ ክንቅይር ንብሪ እንተለና ሓደ ዓይነት ኩሉ ግዜ ኣብ ኣፍሪካ ተደጋጋሚ ተረኣየ ነገር እዩ። ስልጣናት ብወተሃደራዊ ዕልዋታት ብወተሃደራዊ ስጉምትታት ስልጣን ይለብሱ። እዛ ንሕጂ ምናልባት ጌጋ ርድኢት ከይህሉ ኢሳያስ ኣፈወርቂ ወይ ስርዓት ኢሳያስ ኣፈወርቂ ግዜ ክወሃቦ ኣለዎ፣ ቀስ ኢልና ክንከዶ ኣለና ባህጊ ኣይኮነን። ሓደ ለይቲ እውን ክሓድር ኣይደልዮን ስርዓት። ግን ብወተሃደራዊ ዕልዋ ብወተሃደራዊ ስጉምቲ ስልጣን ነልግስ ተለና፣ ምልጋስ እኮ ኣይኮነን ትሕቶ፣ ሓደ ምልጋስ እዩ። ስርዓት እዚ ነቲ ፀገምና እሱ ምዃኑ ስለ ዘሎ ሓደ ምልጋስ እዩ። ግን ማዕረ ማዕረ ይኹን ክንሪኦ ዘለና ተመሊሰ ናብታ ቀዳመይቲ ኣልዒልና ዝፀናሕና ኣርእስቲ ናይ ይኣክል ካብቲ ዓባይ ኣርእስትስ ቅዋም ይተግበር ትብል እያ ነይራ። ቃልስና እንትኸውን ዘለዎ ኣብ ኤርትራ ቅዋማዊ መንግስቲ ንምትካል እዩ። ቅዋማዊ መንግስቲ ክተክል እንተኮይኑ ከዓ ህዝቢ ኤርትራ ሓደ ከነናእሶ ክንክእል የብልና። ምናልባት ሎሚ ብሓይሊ ተዓሚፁ ስለ ዘሎ ድምፁ ዘይስማዕ ይመስለና ኣሎ እምበር ኣብ ውሽጢ ዓዲ ዘሎ ቀሊል ሕብረተሰብ ከም ዘይኮነ ፅባሕ ንግሆ እኮ ፀሓይ ምስ በረቐ ክንሪኦ ኢና። ኣብ ውሽጢ ፅባሕ ደገረሙና ተቓለስቲ እውን ኣብ ውሽጢ ክፀንሑና እኮ እዮም። ምናልባት ሎሚ ድምፆም ኣይስማዕን እዩ፣ ክስማዕ ኣይክእልን እዩ፣ ንርድኦ ምክንያት ፅባሕ ንግሆ ክፀንሑና እዮም። ስለዚ እንታይ እዩ ዝብል ኣነ ብህዝባዊ ኣብያ እንተትሪኡናዮ ቀሊል ህዝቢ ኣይኮነን፣ ክገብር ዝኽእል ህዝቢ እዩ። ነዚ ክበራበር ተኽኢሉ እቲ ፅቡቕ ነገሩ እንታይ እዩ? ነባሪ ሰላም ከነምፅእ ንኽእል እዩ። ነባሪ ስልጣን ናይ ህዝቢ ዝገበረ መንግስቲ ክንተክል ንኽእል ኢና። ብኡ ጌርና ከዓ ቅዋማዊ መንግስቲ ክንተክል ንኽእል ኢና ማለት እዩ። ተኽእሎ ከሎ ድዩ ብወታደራዊ ስጉምቲ ነዚ ስርዓት ናይ ኢሳያስ ኣብ ሓፂር እዋን ክትኣልዮ እሞ ከዓ ብደገ ኮይንካ? ሕጂ ብወተሃደራዊ ስጉምቲ ምልዓል ዘይኮነ ወተሃደራዊ ሰራዊት ኤርትራ ሰራዊት ናይ ሃገር ኤርትራ እዩ። ሓደ ዋላ እቲ ኩሉ ግዜ እውን ነልዕሎ እንታይ እዩ ሰራዊት ኤርትራ ንቅዋም ኤርትራ ክምእዘዝ ዝነበሮ ሰራዊት እዩ። ብተዘዋዋሪ ከዓ ንህዝቢ ኤርትራ ክእዘዝ ዝነበሮ ሰራዊት እዩ። ሎሚ ግን ሰራዊት ኤርትራ እንተፈትዩ እንተተገዲዱ ንስርዓት ውሑዳት ዓመፅቲ ኮይኑ ኣሎ። እዚ ሰራዊት ፅባሕ ንግሆ ለውጢ ኣብ ዝመፀሉ ግዜ ምስ ህዝቡ እንተቆይሙ ኣብ ጎኒ ኣነ ንህዝብን ንቅዋምን እየ ዝምእዘዝ ኢሉ ኣብ ጎኒ ህዝቡ እንተቆይሙ ዓቢ ሓይሊ ክኸውን ይኽእል እዩ። ስለዚ ሰራዊትና እውን ብዙሕ ሰራዊት ኦፍኮርስ እሱ ናብ ኣብያ እዩ ዘሎ፣ ገና እቲ ስለ ዘይበሰለ ምናልባት ወፂኡ ክንቀሳቀስ ኣይከኣለን እምበር ብዙሕ ሎሚ ሰራዊት በዚ ስርዓት እዚ ስጊዕ ዝበሎ ሰራዊት እዩ ዘሎ፣ ፎእ ዝበሎ እዩ። እሱ ከዓ ንሪኦ ሓደ ካብቲ ኤቪደንስ ንጎ ንጎ ንሪኦ ኣለና። ሰራዊት ገገዲፍዎ ገገዲፍዎ ዝወፅ ዘሎ ሓደ መርኣያ ናቱ እዩ። እዚ ሰራዊት እዚ ግን ሓላፍነት ወሲዱ ኣብ መንጎ ህዝበይ እየ ዝቐውም ክብል ክኽእል ኣለዎ። ሕጂ እኮ እቲ ዓመፅ ዝፍፀም ዘሎ እኮ ኣብ ኤርትራ እቲ ዓመፅ ዝፍፀም ዘሎ እኮ ማዕረ ማዕረ እውን በቲ ሰራዊት ብፖሊስ እኮ ኣይኮነን። ኣብ ሃገር ኤርትራ እኮ ድልዱል ፖሊስ ሃልዩ ስልጣን ናይ ኢሳያስ ዘተግብር ፖሊስ እኮ የብልናን። ውትድርና እዩ ዘሎ፣ ውትድርና እዩ ነቲ ዓመፅ ዘተግብሮ ዘሎ። ስለዚ እዞም ነዚ ዓመፅ ዘካይዱ ዘለዉ ንቅዋምናን ንህዝብናን ክምእዘዙ ዝግብኦም ሰራዊት ኣብ ጎኒ ህዝቦም ጠጠው ክብሉ ክኽእሉ እዮም ፅባሕ ንግሆ። እዚ ዘይተርፍ እዩ። ሎሚ ምናልባት ርሑቕ መስለና ኣሎ፣ ፅባሕ ንግሆ ግን ዘይተርፍ። እቶም ዝሰርቁ ክሃድሙ እዮም ወይ ክጠፍኡ እዮም። እቲ ናይ ብሓቂ ኤርትራዊ ምስ ህዝቡ ዝጉን ሰራዊት ግን ኣብ መንጎ ህዝቢ ጠጠው እንተኢሉ ምትኳስ እውን እኮ ኣይከድልዮን እዩ። እዚ ሰራዊት ኖ ኣብ ልዕሊ ህዝቢ ዓመፅ ኣየውርድን ኢሉ ምስ ህዝቡ እንተወጊኑ እኮ ተወዲኡ ማለት እዩ። ምክንያቱ እቲ ዓመፅ ዝካየድ ዘሎ እኮ ኢሳያስ ሓደ ሰብ እዩ ወይ እቶም ጉጅለ ናቱ እኮ ውሑዳት ሰብ እዮም። ኣብ ፈቐዶ ክህሉ ይክእሉ እዮም። ብመን ገይሩ ዝትግበር ዘሎ እንተኢልካ በቲ ሰራዊት ገይሩ እዩ ዝፍፀም ዘሎ። ስለዚ ሰራዊት እዚ ኣብ ጎኒ ህዝቡ ክቐውም ክኸውን ክኢሉ ንቕሓትና ከዓ ናብዚ ገፁ ክትግበር እንተኮይኑ እቲ ዕልዋ መንግስቲ ገለ ዝበሃል ነገር እውን የለን። ኣብኡ ከሎ ዓርሞሸሽ ሓደ ሺሉ ክወድቕ ዝኽእል ስርዓት ምክንያቱ ሰብ ኣብኡ እዩ ቆይሙ ዘሎ። ሕራይ የቐንየለይ። እዚ ድምፂ ራድዮ ኤረና እዩ። የቐንየለይ ገዲም ጋዜጠኛ ክበረት ስዩም። ዝበዝሕ ሰብ እኳ ብዱብቲ ዝፈልጠኪ። ያ፣ ሓደ ኣለኺ ናይ ቀደም ሽም ኣምፂኺ ማለት እዩ። ናይ ቀደም ሽም። ያ፣ ብዙሕ ናይ ግዜ ቀደም ሓይሽዎ። ብዙሕ ግዜ ኣቢኽና እንዲኺ ነርኪ። እንቋዕ ብደሓን መጻኺ። የቐንየለይ፣ ክብረት ይሃበለይ ሕራይ ስለ ዝበልክኒ። ያ፣ ንዓኸ የቐንየለይ እምበር ተፋልጥና ዘለኺ ሓረግ ቆለታ በትገብርዮ ዘለኺ ስራሕ ከዓ ብጣዕሚ ሕብንትን ኩርዕትን እየ። ፅቡቕ ስራሕ ትገብሪ ኣለኺ። ዕድመን ጥዕናን ሃብኪ። ከምኡ ጌርኪ ንህዝብና ትቃለሲ፣ ድምፂ ከተእትዊ፣ ድምፂ ናይ ውፅዓት ከተብፅሒ ትገብርዮ ዘለኺ ሓያል ቃልሲ ቀሊል ኣይኮነን ወገነይ እውን። እስኺ እውን ትማወት ኣለኺ። ብዙሕ ግዜ ብሽምኪ ስለ ዘይትጠቕሲ እምበር ብዙሕ ጸብጻብ ክትገብሪ ይሰሚዐ ብተፈላለየ ማሕበራዊ መራኸቢታት፣ ዝያዳ ከዓ ኣብ ኣሰና። ልክዕ ኣለኹ ድየ? ኣዎ፣ ፅቡቕ ኣለኺ። ሕጂ ከዓ ካብዞም ናይ ይኣክል ቀዳሞት ዝንቀሳቐሱ ዝነበሩ ኢኺ። ኣብ ብዙሕ ፖለቲካዊ ምንቅስቓስ ከም ትነጥፊ እፈልጥ እየ። ንሎሚ ግን ብሓንቲ ሕቶ ጥራይ እየ ጸዊዐኪ ዘለኹ። ኣኽበረት ዱብቲ፣ ዱብቲ እየ ክብል ኣነ፣ ዱብቲ እያ ትቐለለይ፣ ሕራይ። ኣይትሓዝለይ። እሳ ትሕሸኒ ኸዓ፣ እታ ናይ ገድሊ ሽምና እሳ ትጥዕም። ዱብቲ ወገዲም ተጋዳሊት ኣኽበረት ስዩም ዱብቲ። ክቡራት ሰማዕትና፣ ምሳይ ኣብ መስመር ቴሌፎን ካብ ካናዳ ዘላ ገዲም ተጋዳሊት ኣኽበረት ስዩም ዱብቲ እያ። እታ ዱብቲ ስለ ትሰልጠኒ በታ ዱብቲ ክቕጽል እየ። ንሎሚ ብሓንቲ ጉዳይ ጸዊዐኪ ዘለኹ ዱብቲ፣ እሳ ኸዓ ካብቶም ኣብዚ ናይ ይኣክል ምንቅስቓስ ብቕድሚት ተሰሪዖም ዝንቀሳቐሱን ዝውድቡን ከም ዝነበርኪ ይፈልጥ እየ። ኣብቲ ትቕመጥዮ ካናዳ ቫንኮቨር ይኣክል ኢሉ ብዙሕ ሰብ መጺእኩም፣ ብዙሕ ሰብ ተኣኪቡ፣ ብዙሕ ኣኼባታትን ንጥፈታትን ከም ትገብሩ ሰሚዐ። እዚ ብናይ ይኣክል ኣኪብኩሞ ዘለኹም ሰብ ወይ እዞም ትእከቡ ዘለኹም እንታይ ኢኹም ክትገብሩ ትሓስቡ ዘለኹም ንቐጻሊ? ንሕና ብዓቕምና ምስቲ ሙሉእ ዓለም ዘሎ ኤርትራዊ ነዚ ዘሎ ዓመፅ፣ ነዚ ዘሎ ግፍዒ፣ ንስደት ዓድና ኩሉ ገዲፍዎ ይባረር ስለ ዘሎ፣ ንዕኡ ነቲ ኩሉ ዓመፅ መንግስቲ ኣብ ዓድና ዘሎ ስለ ዘይጠዓሞ ህዝብና፣ ህዝብና ይጠዓሞን መንግስቲ ይቀየር ንብል ኣለና። ይኣክል ሕጂ፣ ይኣክል ትምረት፣ ይኣክል ንኩሉ ምረት ምፍልላይ፣ ይኣክል ስደት ንብል ኣለና። ሕጂ ዓድኻ ምምሕያሽ እዩ፣ ዓድና ፈሪሳ በሪሳ ንብል ኣለና። ንሱ እዩ እቲ ብኸመይ ይኣክል ከም መገዲ? ኣብ ሙሉእ ዓለም ዘሎ። ንሕና እውን ብወገንና ኣብዚ ከተማና፣ ከምኡ እውን ብደረጃ ካናዳ እውን ኩሉ ጥርናፌታት ኣለዎ። ኣብኡ ከም ሰብና ንሕወስ ንሳተፍ ማለት እዩ፣ ድምፅና ንስምዕ ማለት እዩ። ሕራይ፣ የቐንየለይ ዱብቲ። ኣነ ሕጂ እንታይ እየ ድብል ዘለኹ፣ ይኣክል እቲ ምረት፣ እቲ ኩሉ ጸገም ናይ ዓድና ኩሉ ሰብ ተረዲእዎ ተኣኪቡ ኣሎ። ብኸመይ እዩ እቲ ክኣክል ዝድለ ዘሎ? እንታይ እቲ መገዲ ሒዝኩሞ ዘለኹም መገዲ ቃልሲ? ቅድሚኹም ንኻልኦት ዝሓቶ እዚ ኣቕሪበሎም ነይረ እሞ፣ ሕጂ ብንጹር እዝን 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 ክንገብር ኢና ተባሂሉ ዝተቐመጠ ኣሎ ድዩ? ንኣብነት ኣብታ እስኺ ዘለኽያ ከባቢ ወይ ብደረጃ ጽላል ካናዳ እውን ትፈልጥዮ ነገር እንተልዩ፣ ወይ እውን ውልቃዊ ርእይቶኺ፣ ግድን ኣይኮነን ነቲ ምንቅስቓስ ወኪልኪ ክትዛረቢ፣ ብውልቅኺ እንተኾይኑ ትህብዮ ርእይቶ እውን ብውልቅኺ ክሕዞ ክእል እየ። ያ፣ ኣነ ብውልቀይ እየ ዝዛረብ ዘለኹ። ብውልቀይ ክዛረብ ከለኹ ከም ኩሉ ኤርትራዊ ኩላህና ተሰዲድና መጺና ኣለና፣ ዓድና ስኢንና ኣለና። ኣብ ዓድና ዘሎ ግፍዕን መከራን ማእሰርትን ከኣ ንሪኦ ኣለና። ሕጂ ኣብዚ ኮይንና ዝበዝሕ ኩሉ ሰብ ኣብዚ፣ ብፍላይ ኣብዚ መወዳእታ ስደት ዝመጸ፣ ብረቱ ደርብዩ ዝመጸ፣ ገለ ብዙሕ መንእሰያት ሕጂ ዝወጹ ዘለዉ ኩሎም ኣገልግሎት ዝነበሩ፣ ተጋደልቲ ዝነበሩ ኩሎም እዮም መጺኦም ዘለዉ። ሕጂ ኣብዚ ኮይንና ከም ኩሉ ግዜ ዝብላ ኣላ፣ ኣብዚ ኮንካ ሚሳይል ንኤርትራ ትድርቢ ማለት ኣይኮነን። ኣብዚ ኮይንና ንሕና ተጠርኒፍና ብሓደ ኮይንና ነቲ ኣብ ውሽጢ ዝግበር ምንቅስቓሳት ንዕኡ ንምድጋፍ፣ ድምጻና ንምስማዕ ብሓድነት ተጠርኒፍና ኣብዚ ኣለና ምሳኻ እንተኢልናዮ ሓደ እቲ ዓብዪ ስራሕ እዩ። ካልኣይ ኣብዚ ዘሎ መሓውራት ናይ ህግደፍ ከኣ ኩሉ ደው ከነብሎ። ኢንፋክት ኣብ ካናዳ ከምቲ ኣቐዲምኩም ትሰምዕዎ ኣብ ካናዳ ሕጂ ብኣምባሳደር ደረጃ ኣይውከልን እዩ ኤርትራ። ካብዚ እዞም ኣብ ካናዳ ዝነበሩ ኤርትራውያን ኣቐዲሞም ብዝገበርዎ ቃልሲ ኣብዚ ኣምባሳደር ኣይኣቱን እዩ፣ ካብዚ ተሰጒጉ ከይዱ። ሕጂ ንኩሉ መሓውራት ናይ ህግደፍ ምስራሕ ምኽላኡ ነቲ ህዝቢ ጠርኒፍካ ኣብ ሓደ ምምፅኡ ብሓንሳብ ኮይንና ይኣኽለና ክንብል፣ ብሓንሳብ ኮይንና ኣብ ገገዝኡ ሰብ ከም ዝተሰምዕዎ ብዛዕባ ትምረት ትሕሰም ነፍሲ ወከፍ ገዛ ስለ ዝኻሕኮሐ፣ ነፍሲ ወከፍ ገዛ ስለ ዝተበደለ፣ ሕጂ ኣነ ክስቶ ወዲ ክስቶ ኣይኮነን ተበዲሉ ይኮነን፣ ኣብ ነፍሲ ወከፍ ገዛ ተበዲሉ ስለ ዘሎ፣ ነዚ ተበዲሉ ዘሎ ኩላህና ብሓንሳብ ኮይንና ካብ ገገዛና ተኣኪብና እንታይ ንግበር ንብል፣ ገንዘብ ነዋፅእ፣ ዘድሊ ሓገዝ ዘሎ ንገብር። ኣብ ዓድና ገለ በደል ክግበር ከሎ ኣብዚ ሰላማዊ ሰልፊ ንገብር። ነዞም ኣብዚ ዘለዉ ናይ ካናዳ ዓበይቲ ሓለፍቲ ንዓኣቶም ንረኽቦም፣ ደብዳቤታት ንፅሕፍ፣ ከምኡታት ኢና ንገብር። እዚ ዓቕምና እዩ። ሕጂ ንሕና ተኣኪብና፣ እቲ ዓብዪ ነገር ተኣኪብካ ኮፍ ኢልካ ብዛዕባ ዓድኻ እንታይ ንግበር ኢልካ ክትዝቲ፣ እዚ ዓብዪ መቓልሕ ነቲ ኣብ ውሽጢ ዘሎ ኣብ ኤርትራ ዘሎ ምንቅስቓስ ንኩሉ ከዓ ኣለናልካ፣ ምሳኻ ኣለና ክንብሎ ንሱ ንገብር ኣለና ማለት እዩ። ዓብዪ ምድፍፋእን ዓብዪ ጽልዋን ከዓ ኣለዎ ውሽጢ ከም ዝረኣናዮ። ትዝክሪ ኮንኪ ዓሚ ይኣክል ክበሃል ከሎስ ኣብ ውሽጢ ኣብ ኩሉ መናድቕ ናይ ኤርትራ ኣብ ውሽጢ ኤርትራ ይኣክል ዝጸሓፍ ነይሩ። ዋላ መኽለባት ጽሒፎም ይኸዱ ነይሮም ኢሎም ነዞም መኽለባት ናይ ደገ ኣብ ከብዶም ከማን ጸሓፍ ነይሩ፣ ኣብ ኣእዱግ ኣብ ኩሉ ጸሓፍ ነይሩ ይኣክል። ሕጂ ክልቲኡ ህዝቢ ኣብ ክልተ ቦታ እዩ ዘሎ እምበር ሓደ እዩ ድሌቱ፣ ሓደ እዩ ዕላማታቱ። ስለዚ ንሕና ከዓ ምሳኻ ኣለና ንብሎ ኣለና። እቲ ሓድነት ከመይ ኣብ ገይሩ ዘሎ እዩ ሕጂ እሞ ክላገብ? እዚ ናይ ውሽጥን ናይ ደገን ቃልስስ ብኸመይ ኣገባብ እዩ ክላገብ ትብሊ? እንታይ ኮይኑ ዘይላገብ? ንሕና ንሳቶም ዝገበርዎ ንሕና ናብዚ ኮይና ነቃልሖ ኣለና። ህዝብና ተበዲሉ ኢልና ንሕና ብድምፅና፣ ንሕና ኣብ ኤርትራስ ኣብ ዓለም እያ ዘላ። ነዚ ኣብዚ ዘሎ ዲፕሎማቲክ ሪሌሽን እንተ ደኣ ከምዚ ይኸውን ኣሎ ተባሂሉ እንተ ደኣ ናብዚ ንሕና ድምፅና ኣስሚዕናሉ፣ ህዝብና ተበዲሉ ኢልና ከም ዝብለኪ እየ። በብእዋኑ ብዙሕ ነገር እዩ ዝግበር ዘሎ። ከምቲ ናይ ቀደም የለን። ሕጂ ከም ትርእዮ ኣብ ደገ ህግደፍ ቀደም ክእከቡ ከለዉ ብዓብዪ ጓይላታትን ፌስታታትን ግበር ነይሩ። ሕጂ የለን፣ ጠጠው ኢሉ እዩ። ከምኡ ኩሉ ህዝቢ ኣብ ሓደ ኣብቲ ናይ ይኣክል ይዓስል ኣሎ። ውሑዳት እዮም። ውሑዳት ክእከቡ ከለዉ ከማን ከምዚ ኣብ ኩሉ ከባቢ ዝረአ ዘሎ ሓንሳብ ብምስጢር ተሓቢኦም እዮም ዝገብርዎ። ሕጂ ሕብኡኒ ሕቡኒ እዩ መፂኡ። እቲ ደላይ ፍትሒ እዩ ሕጂ ወፂኡ ዘሎ። እቲ ንፍትሒ ዝቃለስ ዘሎ ግን ብኣድማዒ ወገን ወፂኡ ሆ ብል ኣሎ። ተኣኪቡ ባይቶታት የቆም ኣሎ። እዚ ምትእኻብ እዚ ድማ ከም ሕጂ ካናዳ፣ ኣሜሪካ ገለ እንዳበለ ብዓለም ደረጃ ሕጂ ምጥርናፍ ንባዕሉ ከማያ ከምታ ኣብ ሜዳ ንብላ ዝነበርና ኢና፣ ሓፋሽ ይዕጠቕ ይወደብ ይንቃሕ እያ እንዳ ትብል ዘላ። ሕጂ ሓፋሽ ይውደብ ኣሎ። እቲ ካልእ ከዓ ብተርኡ ክመፅእ እዩ። እቲ ካልእ እቲ ክግበር ዝከኣል ከዓ ምስ ውሽጢ ዝተኣሳሰር እንታይ እዩ ዝግበር ዘሎ ገለ ዝበል ከዓ ኣብቲ መስርሕ ክመፅእ እዩ። ኩሉ እቲ መስርሕ ዝጠለቦ ነገር ኣብኣ ግን እታ ትለዓል ዘላ ሕቶ፣ እዚ ዝበሃል ዘሎ መድረኽ ተሰጊሩ እዩ። ሕጂ ግዜ ዝህብ ኣይኮነን። እቲ ብዓድና ዘሎ ናብ ካልእ ግብራዊ ስጉምቲ ክንሰግር ኣለና ዋላ ብጎነፅ እውን ለውጢ ከነምፅእ ኣለና ዝብል ርእይቶ ኣሎ። እንታይ ርእይቶ ክብዚ? እወ፣ ኣብ ቃልሲ እዚ ዶ ናብዚ ዶ ኣይኮነን። ናብቲ ዝመርሐካ ኩሉ እቲ ዘድሊ ኣብ ውሽጢ ዘሎ ህዝብና ሲ ብሓደ ከም ዝብለኪ፣ ሰብ ኣብ ደገ ዘሎን ኣብ ውሽጢ ዘሎን እቲ ጸላኢና ሓደ እዩ፣ እቲ በደልና ሓደ እዩ፣ እቲ ግፍዕና ሓደ እዩ። ብሓንሳብ ብሓንቲ በትሪ ኢና ንቕጥቀጥ ዘለና። ስለዚ ነዚ ግፍዒ እዚ፣ ነዚ ብዓድና ዘሎ ብዓብያ ከዓ እቲ ዓድና ትሽየጥ ንሪኢ ኣለና። ነዚ ጠጠው ከነብሎ ተኮይንና ኩሉ ዝከኣለና ኣብ ዘዘለናዮ ኩሉ ኤርትራዊ በግቡኡ ኣብ ዘዘለዎ ክገብሮ ዝኽእል ክገብር ኣለዎ። ዳሕራይ እቲ ብጎነፅ ድዩ ገለ ዝበሃል እቲ ሰራዊት ኣብ ኤርትራ ዘሎ ልክዕ ከማና እዩ፣ ኣካልና እኮ እዩ፣ ምሳና እዩ። ሕጂ ንሱ እውን ተበዲሉ እዩ ዘሎ ከማና። ሓውኻ ሓፍትኻ ስድሩ እዮም ኣብ ዘለዉ። ሕጂ ንሕናሲ ምስ ሰራዊት ኤርትራ ብረት ኣብ ኢዱ ኣሎ፣ እንታይ ክገብር ንሱ ፈልጥ እዩ። መዓስ እዩ ዝገብሮ፣ እንታይ እዩ ዝገብሮ ከዓ እቲ ኩነታት ክርእየና እዩ። ተዘይኮነስ ኣሎ ብረት ኣብ ኢድና ኣሎ፣ ብሰላማዊ ድዩ፣ ብኩሉ እዩ ክፍተን ዘለዎ። ቃልሲ ብዝጥዕመካ ኣብ ዝጥዕመካ ቦታ እንታይ ትገብር ባዕሉ ሕብረካ እዩ። መድረኽ ኣለዎ። ከም ዝበልክዮ ሕጂ ከም ቅድሚ 2 ዓመት 3 ዓመት ዋላ ኣብዚ ደገ ዝረእኽዮ ምንቅስቃስ ከምዚ ነበረን። ሕጂ ከይዱ ገንፊሉ ፈሊሑ እዩ ዘሎ። እቲ ኩነታት እንዳቕ ተቃረበ መፅእ ከም ዘሎ ሕብረካ ኣሎ። ብውሽጢ ከዓ እቲ ህዝባዊ ሰራዊትና ከዓ ኣሎ፣ እሱ ከዓ ኣሎ። እሱ ከዓ መዓልቱ ጥራይ እዩ። ሕጂ ንጭነቕ ንብል ንህወኽ ኮይንና ኢና እምበር መዓን ሓቂ ዘይህውኽ ነገር እውን የብልናን። በርከት ሃገር ንኮ ንኮ እንዳረኣናያ ትሽርመም እያ ዘላ። ዘዝኸፍአ ዘዝኸፍአ ዘዝተበደለ እዩ ዝመፅእ ዘሎ። እንዳተበደለት እንዳጠፍአት እያ ትኸይድ ዘላ። ኣብ ሓደጋ እንዳወደቐት ትኸይድ ኣላ። ሕጂ ንሕና ከለና ከዓ ብደውና ከለናስ ሃገርና ደው ዘይብለላ ኤርትራዊ ኣሎ ኢለ ይኣምንን እየ። ኣብ ውሽጢ ህዝባዊ ሰራዊትና ኣሎ፣ ኣብዚ ኣሎ። ካብዚ መንእሰያት ሕጂ ከምኡ እዮም ዝብሉና፣ ክንከይድ ኢና፣ ክንከይድ ኢና እዮም ዝብሉና። ኩሉ ሰብሲ ብዛዕባ ሃገሩ ድሕር ትብል ትብቀቕ ትንፋስ ከም ዘይብሉ ፍሉጥ እዩ ማለት እዩ። ሕጂ ኩላህና ኣብ ዘዘለናዮ ዓዓቕምና ጥራይ ንግበር፣ እቲ ንደልዮ ክንረኽቦ ኢና። እቲ ግዜ ክሓፅር እዩ ዝመስል ዘሎ። ህዝባዊ ሰራዊትና ትብሉ ኣለኹም እሞ ነዚ ብኤርትራ ዘሎ ሰራዊት ከም ኣገልጋሊ ናይቲ ውልቀ ምልካዊ ስርዓት ገይሮም ዝገልፅዎ ሰባት ከ ኣለዉ። ኣይ ናይ እቲ ሓቀኛ መግለጺ? ጌጋ። ኣነ ናይ ኣገልጋሊ ናይቲ ስርዓት ዕሱብ ናይቲ ስርዓት ኢለ ኣይኣምንን እየ። ልብዕ እዩ። ዝኾነ ነገር ከም ትርእዮ ንኤርትራ ሲ ካብ መስዋእትን መስዋእቲ፣ ካብ ደም ምኽፋል፣ ካብ ደም ምፍሳስ ካብኡ ኢና መፂና። ነዊሕና በዚሕዎ እቲ ህዝቢ መይቱ። ሕጂ ድማ ልብዕ ብዮም ስጉምቲ ዝወሰደሉ ብዝቐለለ ገለ ክገብርዎ ኾኑ እምበር ኣነ ናይ እዚኣቶም ናይ ሰራዊት ናይ ኢሳያስ ሰራዊት ኣይኮን፣ ከምኡ እምነት የብለይን። እዚኣቶም ናይ ህዝቢ ሰራዊት እዮም። እዚኦም ህዝባዊ ሰራዊት እዮም። ህዝባዊ ሰራዊት ክበሃል ከሎ ከዓ ናይ ህዝቢ ሰራዊት እዮም። ህዝቦም እንዳተበደለ ከዓ ዝኾነ ኤርትራዊ ዝኾነ ሰራዊት ኤርትራዊ ሰራዊት ሲ ደው ክብል ኢለ ኣይኣምንን እየ። ህዝቢ እዩ ዝብደል ዘሎ፣ ህዝቢ እዩ ዝግፋዕ ዘሎ። እዚ ካብ ኮነስ ሰራዊትና ገንዘብና እምበር ናይ ኤርትራ እምበር ናህና እምበር ምስ ኢሎም እዮም። ኢሳያስ እዎ ሓቆም እዮም። ውሑዳት ኣለዉ ብረብሓ ብብዕልግና ብኮራፕሽን ዝተበሉ ምስቲ ስርዓት ዘለዉ ኣለዉ። እቲ ስርዓት ምስ ከደ ከም ዘይነብሩ ስለ ዝፈልጡ ውሑዳት ኣዳኸርቲ ኣለዉ። እሱ ብርግጽ ውሑዳት ተዘይህልዎ ኢሳያስ ካብ ሕጂ ምጸንሐን። እቲ ዝበዝሕ ግን ከም ዝበልክ ኮይኑ መጀመርያ እቲ ሰራዊት ተበዲሉ፣ ህይወት ናይቲ ሰራዊት እዩ ተበዲሉ፣ እቲ ሰራዊት እዩ ተገፊዑ። ሰራዊት እዩ ደቁን ሰበይቱን ኣብ ባሕሪ ዝጠልቃ ዘለዋ። ደቂ መን ድየን? ኣሕዋት መን መን ድየን? ኣደታት መን ድየን ዝበኽያ ዘለዋ? ሓንቲ ኢና እኳ። ሕጂ እዚ ኩሉ እንዳረኣየ ንሰራዊት ናይ ኢሳያስ ክብሎ የጸግመኒ እዩ። ከምኡ ፈጽሞ ኣይኮነን። ከምኡ እምነት የብለይን። ሰራዊት ህዝቢ ኤርትራ እዩ። ሰራዊት ንህዝቢ ኤርትራ እዩ ዘገልግል። መዓልቲ ክትመጽእ እያ ከዓኒ ባዕሉ ኣነ ሙሉእ እምነት እዩ ዘለኒ። ባዕሉ ክውድኦ እዩ ኣብቲ ኾነ ኣብቲ ናይ ብጽሖን። እዚ ድምፂ ራድዮ ኤረና እዩ። ክቡራት ሰማዕትና፣ ምሳይ ኣብ መስመር ቴሌፎን ዘሎ ከዓ ኣቶ ጸጋይ በርሀ ካብ ሲያትል እዩ። ኣቶ ጸጋይ በርሀ የቐኒየለይ። ሰላም ኣሕረጉ፣ የቐኒየለይ ዝሃብክኒ። ገንዘብካ ብዙሕ ምልለያ የድልየካኒ እሞ ኣብታ ዘምጻእትኒ ሕቶ ከኣቱ። ኣቶ ጸጋይ በርሀ ካብቶም ይኣክል ዝበሉ ንጡፋት ኣባላት ኢኻ። ሕጂ እቲ ተላዒሉ ዘሎ ሕቶ ይኣክል ተባሂሉ ተኣኪቡ ዘሎ ሰብ ከመይ ገይሩ ክኣክል ከም ዘለዎ ኸ ናይ ሓባር ርእይቶ ኣለዎ ድዩ? ቅድም እሞ መብርሃ በኒ። ከመይ ጌርኩም ኢኹም ከተእክልዎ ትሓስቡ ዘለኹም? እሺ፣ እቲ ይኣክል ናይ ብሓቂ እቲ ሓደ መረዳእታ ኣሎ ብናተይ እምነት። እንታይ ከምኡ ክብለኪ ዘበለኒ፣ ብዓብዩ ኣብ ይኣክል ምንቅስቃስ ተሳቲፉ ዘሎ ህዝቢ ናይ ብሓቂ ናይ ለውጢ ጽምዓት ዘለዎ ህዝቢ፣ ለውጢ ይደሊ ኣሎ። ኣብ ዓድና ዘሎ ኣማጺ ስርዓት ክለግስ ይደሊ። ስለዚ እዚ በዓሉ ምተኣኻኸብ ኣምብሬላ ናትና። እንታይ እቲ መገዲ ኣሎ ድዩ ናይ ሓባር ርእይቶ? በዚ መገዲ እዚ ኸይድና ኢና ኸነእክሎ ድብል? እወ፣ እቲ ኣነ ከም መጀመርያ ከም ቅድም ኣቢለ ዝሓበርኩ ንነብሰይ ወኪለ ኣብዚ ዝዛረብ ዘለኹ ዝኾነ ውድብ ወይ ምንቅስቃስ ኣይወክልቲ። ጽብቕቲ ሕቶ ኢኻ ኣልዒልካ ዘለኻ ኣቶ ጸጋይ በርሀ። ነፍሲ ወከፍ ኣብዚ ዝቐርብ ዘሎ ርእይትኡ ወኪሉ እዩ ዝዛረብ ዘሎ። የቐኒየለይ ዝገበርካዮ መብርሂ። እቲ ይኣክል ብሓደ ተጠርኒፉ ዘሎ ሓደ መረዳእታ ኣለዎ። ቀዳማይ መባእታዊ ወይ ድማ ቋሕታት ኣለዎ። እንታይ እዩ? ለውጢ ዝደሊ ህዝቢ እዩ። ኣብዚ ኣብ ዓድና ዘሎ ገባቲ ስርዓት ክለግስ ኣለዎ። ዲሞክራሲያዊ ስርዓት፣ ብሕጊ ዝመሓደር ስርዓት ክንተክል ኣለና ብሓባር ኮይንና ዝብል ሓደ ንጹር ዝኾነ መረዳእታ ዘለዎ ህዝቢ ዝኣከበ ጽላል እዩ። ስለዚ እዚ ሓደ ከም መበገሲ ወይ ድማ መረዳእታ ወይ ምስምማዕ ነጥቢ ኢለ ይሓስቦ። የቐንየለይ ኣቶ ጸጋይ። እቲ ናይ ሓባር ምርድዳእ ኣብኡ ክትዕ ዘሎ ኣይመስለንን። ኣብቲ ዲሞክራሲያውን ቅዋማውን ስርዓት ኣብ ኤርትራ ክተክል ኣብ ዓድና ዓመጽ ኣሎ ኢሉ ዝተበገሰ ህዝቢ እዩ። ኣብዚ ርእይቶ ፍልልይ ዘሎ ኣይመስለንን። ብኸመይ መገዲ ኣብ ዝብል ግን ናይ ሓባር ርእይቶ ኣሎ ድዩ? ሳያታ ሕቶይ። እወ፣ ብከመይ መንገዲ ናይ ሓባር ሕቶ እንታይ መስለኪ? ሕጂ ከምቲ ውድብ ትፈልጥዮ ገና ኣብ መባእታዊ ደረጃ እዩ ዘሎ። ኩልና በብናትና መረዳእታ፣ በብናትና ሓሳባት ሒዝና ክንመጽእ ንኽእል ኢና። ስለዚ እቲ ናይ ሙሉእ መረዳእታ ክበጽሕ ኢለ ይኣምን እየ። ስለዚ ኣብ መባእታዊ ደረጃ ስለ ዘሎ፣ ብቲ ይኹን ብቲ፣ ኣብቲ ለውጢ፣ ኣመጻጽኣ ለውጢ ዝተፈላለየ ሓሳብ ክህሉ ይኽእል እዩ። እቲ ምንቅስቃስ ድማ ነዚ ኩሉ ክጻወሮ ይኽእል እዩ። ስለዚ እቲ መወዳእታ ሽትኡ ግን ሓደ ስለ ዝኾነ፣ ኣብኡታት ናይ ሂደት ጉዳይ እዩ። ናይ ብቀረባ ግዜ ናይ ምስምማዕ ወይ ድማ ብሓደ ናይ ምጥርናፉ መንገዲ እንዳሓዘ ክኸይድ እየ ኢለ ተስፋ እገብር። ንኣብነት ክልተ ርእይቶ ኣሎ ኣብዚ ማሕበራዊ መራኸቢታት እውን ዘካትዕ ዘሎ፣ ዋላ ኣብቲ ናይ ሓባር ናይ ግሩፕ ዝግበር ናይ ቴሌፎናት ምልውዋጥ እውን ሓደ ሓደ የንብብ እየ። ክልተ ርእይቶ ኣሎ። እቲ ሓደ ውሽጣዊ ለውጢ ወይ ኣብ ኤርትራ ዲሞክራሲያውን ቅዋማውን ስርዓት ንምትካል እቲ ናይ ውሽጢ ኤርትራ ዘሎ ህዝቢ ዋላ ሰራዊትና ኣገዳሲ ስለ ዝኾነ ምስኡ ተኣሳሲርና ወይ ምስኡ ተሓባቢርና ለውጢ ከነምጽእ ኣለና፣ ናቱ ደገፍ ደኣ ክንከውን ኣለና እምበር ካብኡ ንላዕሊ ዓቕሚ ይብልናን ዝብል ኣሎ። ሓደ ኸኣ ኖ፣ እዚ ዘሎ ኩነታት ዕድል ዝህብ ኣይኮነን፣ ዝኸፈልና ከፊልና ለውጢ ነምጽእ ዋላ ብወታደራዊ መገዲ ዝብል ኣሎ። እዚ ኸኣ ክልቲኡ በበይኑ እዩ ዝመስል እሞ እንታይ ርእይቶኻ? እዚ ዓይነት ኣተሓሳስባ ንነዊሕ ግዜ ኣብ ውድብ ተቃውሞ ማለት ነዊሕ 20 ዓመታት ዝተፈላለየ ግዜ ዝመቃቀሎም፣ ዝበታተኖም ወይ ድማ ሓደ ሓደ ግዜ ድማ ከይተኣኻኸቡ ዝጸገም ሓሳብ እዩ። ናይ ሰላማዊ መንገዲ ወይ ድማ ናይ ጎነጽ መንገዲ ዝበሃል ናይ ቃልሲ ዘይቤ እዩ ዘሎ እዩ፣ ክህሉ እዩ። ኣብ መወዳእታ ግን ኣነ እዚ ሓደ ናይ ብሓቂ ሰላምን ቅሳነትን ዝተሃረሞ ህዝቢ ነብሱ ክከላኸል ድሌቱ ክጥቀም ክኽእል መሰሉ እዩ። እዚ መሰሉ ክትሓድጎ ኣይትኽእልን ኢኻ። ከም ህዝቢ መጠን ግን ኣነ ህዝቢ ኤርትራ ህዝብና እዩ፣ ሰራዊትና ሰራዊትና እዩ፣ ናትና እዩ፣ ናትና ሕማም ስምዎ እዩ። ስለዚ እቲ ጉዳይ ህዝባዊ መሰረት ዘለዎ ቃልሲ እንድሕር ጌርካዮ፣ እቲ ናትካ ቃልሲ በየናይ መንገዲ ለውጢ የምጽእ መሰረቱ ህዝባዊ እዩ። ኣብዚ ህዝባዊነት እንድር ኣለዎ፣ ኣብ ውሽጢ ዓዲ ህዝባዊነት ክህልዎ ክእል እዩ። ተመክሮ ክልተ ምሳሌ ክህበኪ ይኽእል እዩ። ኣብ ቀረባ እዋን ኣብ ዓድና ማለት እዩ፣ ክልተ ዓይነት መንገዲ ለውጢ ተፈቲኑ እዩ። ሰላማዊ መንገዲ ብቶም G15 ተፈቲኑ እዩ። እቲ ስርዓት ቀንጺብዎ፣ ናይ ብሓቂ ኣበይ ከም ዘለዎም ኣይንፈልጥና፣ ቀቲልዎም። ከምኡ ድማ ብወዲ ዓሊ ናይ ጎነጻዊ ስጉምቲ ወሲዱ፣ ንሱም ኣይተዓወተን። ስለዚ ስለምንታይ ዝተዓወተሉ ነናቱ ታሪክ ክህልዎ ክእል እዩ። ኮይኑ ግን ክልቲኡ መንገድ ንዓና ቅቡል እዩ። እዚ እዩ ጥራይ ዘዋጽኣና ኢልካ ምዝራብ ንመፈላለዪ ጥራይ እዩ ዝኸውን ወይ ድማ ፖለቲካዊ ሓለኽቲ ጥራይ ዝኸውን ኢለ እየ ዝኣምን። ኩለንተናዊ ኣገባብ ቃልሲ ቃለስ ሓደ ዝበደለ ህዝቢ፣ ውጹዕ ህዝቢ መሰሉ እዩ። ስለዚ እሱ ክፈላለየና የብልናን ኢለ ዝኣምን ኣነ። ብደረጃ ክልሰ ሓሳብ ዘትብሎ ዘለኻ ብጣዕሚ ጽቡቕ እዩ። ኩሉ ኣማራጺታት፣ ኩሉ ዝሰርሕ ዝበሃል ኣማራጺታት፣ ለውጢ ንምምጻእ ድሕግዝ ኩሉ ኣማራጺታት ክትጥቀም ጽቡቕ እዩ። እዚ ተኣኪቡ ዘሎ ህዝቢ ግን ኣብ ናይ ሓባር ፕሮግራም እንተደይ ተሰማሚዑስ ከመይ ገይሩ እዩ ንለውጢ ክሰርሕ ከ? እወ፣ ናይ ሓባር ፕሮግራም እንታይ ኢሉ መስለኪ? ሕጂ ሓደ ሓደ ግዜ ናይ ምሕዋኽ ኣሎ እንዶ። እዚ ይኣክል ሙቭመንት ናይ ብሓቂ ቅንዕና እንድር ኣለዎ ዝኾነ ሰብ ዝካታዕ፣ ለውጢ ድሌት ዘለዎ ሰብ፣ ኣብ ዝተፈላለየ ኣንግል ዝነበረ ሰብ ብሓንሳብ ዝኣከበ ምንቅስቃስ እዩ። ስለዚ ኣብ መባእታዊ ደረጃ እዩ ዘሎ። ናቱ ረቋሕታት ናይ ምዕባለ ድዩ፣ ናይ ኦርጋናይዜሽናል ስትሬንግዝ ድዩ፣ ናይ ካምፓሲቲ ናቱ ምዕባይ ድዩ፣ ግዜ ክወስደሉ እዩ። ኮይኑ ማዕረ ማዕረ ድማ እቲ ህዝቢ ድማ ይነጥፍ ኣሎ። ዝከኣሎ መጠን ነንሕድዩ ይመሓር፣ ነንሕድና ንበረታታዕ ንብል ኣለና ማለት። ስለዚ እዚ ባዕሉ እቲ ሂደት ለውጢ ወይ ድማ ናይ ምትእኽኻብ መንፈስ ከምጽኣልና እዩ ናይ ግድን እዩ። ንምሳሌ ከም ዝነገርኩ ጽባሕ ንግሆ ብሓይሊ ድዩ ለውጢ ሓደ ኣብ ኤርትራ እንድር መጺኡ ዝኾነ ዝቃወም የለን። ብሰላማዊ መንገዲ ሓደ ለውጢ እንድር ኣምጺኡ ዝቃወም የለን። ኩልና ሕጉሳት ኢና። ቀንዲ ግን ኣነ ከም ጸጋይ መጠን ህዝባዊ መሰረት ክንገብሮ ኣለና። እቲ ውድብና፣ እቲ ምንቅስቃስና ንብሎ እንታይ ኪኖ ለውጢ ክንሓስብ ንኽእል ኣለና። ለውጢ ብቲ ይኹን ብቲ ክመጽእ እዩ። ኪኖ ለውጢ ግን ከምዚ ዓይነት ስርዓት ጽባሕ ንግሆ ከይመጽኣና ዝነቕሕ ህዝቢ እንድር ኣለና። ከምዚ ዓይነት ከይድገም ኣብ ታሪክና ህዝባዊነት ዝለበሰ ንህዝቢ ዝተሓቋቆፍ ግብርታት ክንፍጽም ኣለና። ኣለና። ህዝባዊነት ዘለዎ መንገዲ ድማ ክንከይድ ኣለና። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ምስ ኣቶ ዩኤል ተወልደ ካብ ካናዳ፣ ኣቶ ጸጋይ በርሄ ካብ ሲያትል፣ ወይዘሮ ክበረት ስዩም ዱብቲ ዝገበርክዎ ዘተ ገና ኣይተወድአን። ካልኣይን መወዳእታን ክፋል ኣብ ዝመጽእ ሰሙን ከቕርቦ እየ። ክሳብ ሽዑ ሰላም ቅነ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።